سلام تقاتلت مدبي لو ما أنتي حزة مزية زلخو بزعبة حبرة سبنا ودي قوة زلخو نتاتمو نعو ما أكل بمقبار كفتشلو تبقي سزلخو عرستي بزعبة أبز خلتا معلتي أقات إمزلو موتناي قديم سنة ببنيا بحر برخت منقستاب ما أكل زقبري تغندنا زعبازي كالعيلة خزارب زدفافة أن نجار انتايو تي ودكتنا خاب درجة نابي قصوي خيدا اللو أسكافي وين اللبز اللو نجار مو كم زيتات عينت فز أمتات كمت أخلو خاتي ودكتنا قولي حسلا زرقه مفواسهم زاكل انتاي كنقبر نخيل بخمز من قدتات كخم حبرة سب كنقصل نخيل لينا بمسارات قنع عديو زي خيات زلو بزي ميدياتات سبل السعوخ فتش تبقي سلخو حبيركم مسايك تصنحوا بخبري يقدم حاوكم ما كنا نمسخم زلخو بجاكات تسعرف هايسي ياي دريفة قنع دريفة خمزة فلت ما أنا دا معس ملأخ كوينة راح قنع شرح قبر قالهم كقاقة خيره سلاز كم سب متان قال له وصبوا له خند زول سب نتصبق رسيعو نسي قال السو زقام ونقرات نذكره قال سبع زرح عندي أتسأنا قل أنا كم مخال بحريا ونقر مخال السلز ردع بزو حسن بدنا يعني برام وعلى حديرو إزي إن حاسس خيط بزلا على درجة خلنا تعالى على بخير سلز خيرتي حزبي أنا بوليتيكا رئيتو إزي نباري ولا دحرش عمل حار رئيتو حدا حساب كمساكل ما نمسى ولا سدرا جنك إذا بحري أو مخانو كم هاجر جن نخل لهنا زتصرف هاجر كم زلنا نخل هنا زتصرف لمدن سرعات كا حلو الناس لازم خير بس زيادة بهاجر أو درجة كنت حقاقف تحقاقز كنت كبابر سلازي بحفشة أبزي ناي موت أتو برخت منقست أب سنة ببنيا قديم بحر دمت أو برخت منقست أب سعيبو زمزلو استفلالي كومنتات ويدم ماريتو التمنك ألي انتايو زبل مجمريانا أو خمسة بمجمريا التمنك ألي غابي زمزة كاب تخون النتنا يزبكس التكون النتنا زلنا يا درجة نمنتاي زدفق زبلي حداتي كون النتنا هزب إيرترا مستناي تسرعات استسرحي مهندسنا ويدما سوشال انجينيرين سعيبو زمص زلو ግብረ መልስታት እዚ ድማ መጀመርያ ኣብ ሕብረተሰብ ክብሪ ዘለዎም ኣካላት ብኸመይ መንገዲ ኢኻቲ ናቶም ጽቡቕን ናቶም ኣሉታን ትገልጾ ዝብል ንታሪኽ ዝግደፍ እዩ ታሪኽ ድማ ኣብ 30 ደቂቃ ኣብ 40 ደቂቃ ዝመስለካ መጽኻ ተንቲንካዮ ወድዓውነት ትህበሉ ማእከል ኣይኮነ ታሪኽ መምርማር ዝደሊ ወድዓውነት ዝሓትት ሞያዊ ክብሪ ዘለዎ ዓውዲ እዩ حدا بتاريخ استرقاقص نجار ماكل استقبره كزربو خلو ጭብጥታት ዝተሰነየ መጽናዕቲ ዝሓለፈ ወድዓውነት ዝተሰነየ ስለዝኾነ ጸገም ኣይኮነ ኣብዚ ናይ ህዝቢ ኤርትራ ብፍላይ ኣብ ዝናትና ሕብረተሰብ ደረጃ ዝዝረብ ዘረባታት ወይ ዝወሃብ ማዕቀኒታት ግን ካብ ፍትወትን ካብ ጽልእን ተበጊሱ ዝወሃብ ኮመንትታት እዩ ናበዝሕ ዝኸይድ እዚ ድማ ወድዓውነት ይብሉ ንድጸላእካዮ ከም ድሌትካ ጌርካ ተናሽዎ ንድፈተኻዮ ድማ ከም ድሌትካ ጌርካ ትኸፍሎ እዚ ብመሰረቱ ናይ ወድ ሰብ መገምገሚ ኣይኮነ ስለዚህ ናብቲ ቀንዳ ርእስቲ ክምለስ መጀመርያ ንገዲም ስነ ጥበበኛ ባህር በረኸት መንግስት አብ መንግስተ ሰማይ ዋርሶ ንስድራ ቤቱ ድማ ጽንዓት ይሃቦ ቀጺለ ንዕኡ ስዒቡ ዝመጸ ሩኢቶታት ወይ ድማ ብዙሕ ኮመንትታት ተዓዚበሎ ብፍላይ ብጋዜጠኛታት ከም በዓል ሄኖክ ዝኣመሰሉ ጋዜጠኛታት ዝሃብዎ ሩኢቶታት ብጣዕሚ ማለሲ ክኸውን ዘይግባው እዩ እንታይ ትኸውን ዘይግባው ዝብሎ መጀመርያ ብጋዜጠኝነት ደረጃ መጽኻ ንሕብረተሰብ ሩኢቶ ክትህብ ከለኻ ሞን ታሪኽ ዝግደፍ ነገራት ወድዓውነትን ርጉጽነትን ጭቡጥነትን ዝሓዘ ክኸውን ይግባእ እዩ መጀመርያ በረኸት መንግስት ኣብ ጉዕዞ ናይ ስነ ጥበብ ዝሓለፎ ኣበርክቶ ዝገበሮ ማንም ይኹን ማንም ፈትዩ ዘግድፎን ጸሊኡ ዝኽሕሎን የለን ረሃጽ ፍሲስሉ ሞይኡ ብዝግባእ ተጠቂሙሉ ኢለ ይኣምን ቀጺሉ ኣብቲ ኣብ ውሽጢ ስርዓት ወይ ድማ በኤርትራ እናነበረ ስለምንታይ ድምጽ ህዝብ ዘይከውን ዝብል ድማ ቀሊል ይመልሱ መጀመርያ ውሽጢ ኤርትራ
ኮይኖም ድምፂ ዝሃቡ ኣካላት ኣቦታትና ኣለዉ ብሓበን ንዝክሮም ተቐዳማይ ኣብ ርእስና ዝመፅእ ኣቦና ቢተወደድ ኣብርሃ እዩ ኣቦና ቢተወደድ ኣብርሃ ኣብ ውሽጢ ኤርትራ ኮይኑ ንሕብረተሰብ ኤርትራ እቲ ክሕልፎ ዝግባእ መልእኽቲ ክሕልፍ ከሎ መጀመርያ ክግንዘቦ ዝግብኦ ዝነበረ እቲ ናይ ህዝቢ ንቕሓትን ደረጃ ክርዳእ እንተዝኽእል ብልክዕ ኣቦና ቢተወደድ ግዜን ኩነታትን መሓረየ ኢለ ይኣምን ምክንያቱ ኣብ ዘይሰምዐካ ህዝቢ ነቲ ስኻ ትብሎ ዘለኻ ክርዳእካ ብዘይክእለሉ ህዝቢ መምዘኒታቱ ዝተዛብዖ ህዝቢ እቲ ኣቦና ቢተወደድ ኣብርሃ ዝተዛረቦ ዘረባ ዝቕበል መሬት ይኹን ዝቕበል እዝኒ ስለ ዘይረኸበ እንታይ እዩ ኮይኑ በጃ ሓሊፉ ስለዚ ድሕሪኡ ንቀፂል እዩ ኣቶ ብርሃነ ብርሀ ሚኒስትር ፋይናንስ ዝነበረ ኣብ ኤርትራ ኮይኑ ታሪክ ክጽሕፍ ከሎ ክልተ መጽሓፍቲ ኣብ ውሽጢ ዓዲ ኮይኑ ጽሒፉ ዘምጽኦ ለውጥ እንታይ እዩ መጽሓፉ ከተሸይጥ ክኸውን ክእል ተነቢብ ክኸውን ክእል ንሱ ግን ብኡ መንገዲ ድዩ ክሓልፍ ነይርዎ ብኡ መንገዲ ድዩ ህይወቱ ክስእን ነይርዎ ዝብል ብዙሕ ኣማራጺታት ነይሩ እዩ ስለዚ እቲ መንባር ዝብል ኣቐዲሙ ሰብ እናነበረ ከሎ እንታይ ክገብር ይኽእል ክሓስብ እዩ ዘለዎ ስለዚ እቶም ኣብ ኤርትራ ከሎ በረኸት መንግስቲ ኣብ ድምፂ ዘይኮነ ትብሉ መጀመርያ ኩነታት ህዝብኹምን ኩነታት ናይቲ ሃገርናን ክንዕዘብ ክንክእል ኣለና ካብኡ ስዒብና ኣነ ንበረኸት መንግስቲ ኣብ ድምፂ ህዝቢ ዘይኮነ ኣብ ዓዲ ኮይኑ ኢለ እንድሕር ይኸስ ኣለኹ መጀመርያ ነቦየ ድምፂ ኹን ዝምር ዓዊልካ ድምፂ ኹን ክብሎ ነቦ ይደፍር ዶ እቶም ከምኡ ትብሉ ዘለኹም ኣካል ካብ ሄኖክ ጀሚርካ ነቦታትኩም ወፂኹም ድምፂ ህዝቢ ኹን ኢልኩም እስከ ተዛረብዎም ማስምዑና ብኤርትራ ኮይኖም ድምፂ ኹን ኣይትብልዎምን ኢኹም ክነብሩልኩም ትደልዩ ኢኹም ምክንያቱ ተዛሪቦም እንታይ ከም ዝመጾም ስለ ትፈልጡ ነፃ ናይ ምዝራብ ሓሳብ የለን ድሌቱ ዝተዛረበ ብኤርትራ እንታይ ከም ዝኸውን ስለ ትፈልጡ ገንዘብና ሰደትኩም ንስድራ ቤትኩም ክነብሩልኩም ትደልዩ ዕጠቑ ተባሂሎም ክዓጥቁ ምዃኖም ትፈልጡ ኢኹም ማእቶት ኪዱ ተባሂሎም ማእቶት ይወፍሩ እዮም ኣኼባ ናይ ህግደፍ ተባሂሎም ኣኼባ ይኸዱ እዮም እንታይ ስለ ዝኾኑ እዮም ክነብሩ ስለ ዝደልዩ ኪንኡ ምርጫ ስለ ዘይብሉ ሰብዓታት ሰማንያታት በፂሖም ድማ ንሳቶም ነቲ ምርጫ ክፈጥርዎ ስለ ዘይክእል ስለዚ ነቦኻ ክትብሎ ዘይደፈርካ ነገር ኣብ ኣቦኻ ክትሪኦ ዘይደፈርካ ነገር ኣብ ኣቦ ካልኦት ክትሪኦ ምድፋር ማለት ዝበለፅ እዩ ድሓር ኣብ ውሽጢ ኤርትራ ኮይኑ ነፍሲ ወከፍ ሰብ ሕማቕ ነገራት ክገብር የብሉን እዚ ማለት ንህዝቢ ሕሊፉ ክህብ የብሉን ህዝቢ ከኣስር ክዕምፅ ክዕፍን የብሉን ከም በዓል ኣወል ዝገብርዎ ዘሎ ፕሮፓጋንዳታት ክሰድድ የብሉን በረኸት መንግስቲ ኣብ ሃገረ ኢሉ እንድሕር ደሪፉ ንመጀመርያ ኣይኮነን ሃገረ ኢሉ ደሪፉ ኩሉ ሃገረ ኢሉ ዝደሪፉ ኣብዚ ናይ ኩናት ናይ ትግራይ ርአና እንዲና ዓበይቲ ስነ ጥበበኛታት ብዛዕባ ሃገሮም ደርፉ ብዛዕባ እቲ ዘሎ ኩነታት ይደርፉ ስምዒት እዩ ስነ ጥበበኛ ነቲ ተፈጢሩ ዘሎ ስምዒት ናብ ህዝቡ ከመይ ገይሩ ይሕልፎ ዝብል ነናቱ መድረኽን ደረጃን ኣለዎ ግን ድማ በረኸት መንግስቲ ኣብ ዝኸፈተ ኩናት የለን በረኸት መንግስቲ ኣብ ወጢጡ ብኢድ ንሰባት ኣብ ኩናት ዝእተዎም የለን ሙዚቃ ንናይ ትሰምዕ ንናይ ትምሰጥ ንናይ ኣይትሰምዕን ንዓኻ እዩ ዝግደፍ ኣብ ዝኾነ ኩነታት ክድረፎ ከለዉ ደርፍታት ከመይ ተስተማቕሮም ንዓኻ እዩ ዝምልከት ኣይኮነን ሙዚቃ ስለ ዝተደርፈ ወይ ድማ እዚ ስለ ዝበለ ኢልካ ንሰብ ብዓብዩ ኣብ ናይ ሞቱ እዋን እሞ ድማ ነቲ ዝዓበየ ፍሬም ናቱ ታሪክ እሞ ኣብ ናይ ጥበብ ትግርኛ ዝሓለፎ መድረኻት ኣብ ፍርቂ ሰዓት መፂኻ ከተናሽዎ ከተብሎ ይከኣልን እዚ ኩሉ እናኾነ ከሎ ግን እቲ ህዝቢ ስለምንታይ እዮም ሰባት ኣብ ዝሞቱሉ ሰዓት ወይ ድማ ሰባት መንባር ኣብ ዘቋርፅሉ ሰዓት ኣብ ርእይቶታት ምፍልላይ ዝመጽእ እዚ እኮ ናይ ሰብ ታሪክ ጉዳይ ነፍሲ ወከፍ ንታሪክ ዝግደፍ ነገር በዓል ታሪክ ዝምርምሮ ነገር እዩ እዚ ድማ ግዜ ሂብካ ምስ ግዜ ወድዓውነት ተረዲእካ ጭብጥታት ሓቲትካ ስታቲስቲክስ ኣኪብካ ዝግበር ነገራት እዚ ትቁኑዕ ሰብ ወይቲ መረዳእታ ዘለዎ ህዝቢ ዝሓልፎ መድረኻት እዩ ኣይኮነን ቴሌቪዥን ውላ ዓቢልካ ቅድሚኻ ላፕቶፕ ግብር ዓቢልካ ፍርቂ ሰዓት መፂኻ ዝመስለካ ክትተፍእ ትኽእል ኢኻ ግን ድማ እሱ ወድዓዊ ነገር ዲ ከም በዓል ሄኖክ ዝኣመሰሉ ዝኸድዎ ዘለዉ ናይ ቃልሲ ማእከል ንሳቶም ቁኑዕ ይብሉ እንድሕር ኮይኖም ገለ ክፋላት ናይ ህዝቢ ኤርትራ ድማ ቁኑዕ ኣይኮነን ይብሉ እዮም ስለዚ እቲ ስኻ ትኸዶ ዘለካ ብናትካ መረደኢ እንድሕር ቁኑዕ ኮይኑ ካልኦት ቁኑዕ ክብልዎ ክእሉ ከይብልዎ ክእሉ ግን ድማ ኣይቁኑዕ ድዮም ዝብሉ ዘለዉ ሰባት ንታሪክ መወከሲ ክኾኑ ኣይክእሉን እዮም
ሰባት ብስምዒቶም ይዛረቡ ክሳብ ዝሃለዉ ማለት እዩ ስለዚ ኣብዚ ጉዳይ እዚ ነፍሲ ወከፍ ህዝቢ ስኽን ኢሉ ክሓስቦ ዘለዎ ነገር ኣሎ ብወድዓውነት ግን ከይትፅብቑ ሰባት ኣብ ሞቶም ርእይቶታት ብዘለዉ ርእይቶ ሓስብ ወዲ 70-89 ዓመት ኮይኑስ እንታይ ድምፂ ክሕልፈልካ ትፅብቕ ንሕና ኣብ ብርክና ንስተንፍስ ኣጉባዝ ኮይንና ርኢኮናን ኣያታትና ካሃድሙ ርኢና ሃዲምና መፂና ዘለና ሃዲምካ ብዓዲ ጓናት ዓቂብካ መፂኻ ኣቦኻ ብሓዋላ እንዳንበርካ ንኻልኦት ናይ ካልኦት ኣቦታት ድምፂ ክኾኑ ኢኻ ኢልካ ምኽሳስ ንባዕሉ ሕመቕ ካብ ሕመቕ ሓሊፉ ከዓ በለፅ ክንብሎ ንኽእል ስለዚ እዝን ካልእን ዘበገሶ ነገራት ኣብዚ ሚድያታት ዝዝረብ ዘሎ ቁኑዕ ኣይኮነን ስለዚ ቶም ድምፂ ክኸውን ነይርዎ ኣብ ውሽጢ ኤርትራ ትብሉ ንስድራኹም ድምፂ ክኾኑ ውሽጢ ኤርትራ ኮይኖም ኣስገድድዎም እሞ ድሕሪኡ እቲ ሰብ ኩሉ ክለምዶ ይኽእል እዩ መን ግን ንስድራ ቤቱ ንሸላን ንእስር ቤትን ኣሕሊፉ ክህብ የለን ግን ድማ ኣብ ናይ ካልኦት ኣቦታት ከምኡ ክትሓስብ ደሊኻ በረኸት መንግስቲ ኣብ ቆልዑ ኣለዎ እኮ ደቁ ኣለዎ እኮ ደቁ ድማ ክነብረሎም ደልዩ እዮም ክእሰር ክዕፈን ኣይደልዩን እዮም ኣብ ዘይነቕሐ ህዝቢ በጃ ክኸውን ኣይደልዩን ስለዚ እቶም ደቁ በቲ እሶም ዝደልይዎም ክነብረሉ ዝኽእል መንገዲ ኪድ ኢሎም ክእዝዝዎ ኣይኽእሉ እዮም ከምቲ ንስድራና ገንዘብ እናሰደድና ከም ዝግበሩ ንብሎም ክነብሩልካ ስለተደሊ ንሱ እውን ክነብረሎም ዝደልዩ ደቁ ኣለዎ ሰብ ኩሉ ኣዝዊርካ ምሕሳብ ፅቡቕ ነገር ካብኡ ሓሊፍካ ይበሃል ኣሎ ኢልካ ሰባት ክፈትውልካ መፂኻ ዕሽነትካ ምግላፅ ግን ፅቡቕ ኣይኮነን ስለዚ ብሓፈሻ እቲ ህዝቢ ከም ህዝቢ ክሓስቦን ክሪኦን ዘለዎ እቲ ድዛረቦን እቲ ዝብሎን ኣበይን ንመንን ብኸመይን ክፈልጥ ክኽእል ኣለዎ መሚኻ ምዝራብ ተረዲእካ ምዝራብ ዝበለፀ ነገር እዩ ኣይኮነን ኣብ ኣፍካ ዝፀንሓካ ምዝራብ ግን ከምዚ በዓል ሄኖክ ዝብልዎ ዘለዉ መድረኽ ረኺብና ኢሎም ፅቡቕ ነገር ኣይኮነን መድረኽ ረኺብካ ብወድዓውነት ኣሰኒኻ ቁኑዕ ዝኾነ መንገዲ ክትዛረበሉ እምበር ኣብ ፍርቂ ሰዓት መፂኻ 70-80 ዓመት ዝኣክል ሞያዊ ኣበርክቶ ዘውፈረሉ ኣካል ኣብ 30 ደቂቕ መፂኻ ይትግምግሙን ኢኻ ድሓር እቲ ስኻ ትብሎ ዘለኻ ቃና ወይ ድማ ስኻ ትኸዶ ዘለኻ ጉዕዞ ንዓኻ ቁኑዕ ኮይኑ ስለ ዝተረኣየካ ኣብዝሓ ህዝቢ ኤርትራ በቲ ናተይ ዝረኣየኒ ቁኑዕ ኪዶ ክትብል ኣይትኽእልን ኢኻ ውልቃዊ ርእይቶኻ የኽብሮ እየ ውልቃዊ ርእይቶኻ ግን ወድዓውነት ዝሓዘን ምስቲ ሞያዊ ናትካ ኢቲክስ ዘይበቅዕ መልእኽቲ ኢኻ ሓሊፍካ ብሓፈሻ ቶም ኣብዚ ጉዳይ እዚ ኣሉታዊ ዝኾነ ነገራት ትሕዙ ብመሰረቱ እንታይ ወድዓውነት ናትኩም ድምፂ ዘይኮነ ዝብል ስድራ ቤትኩም ድምፂ ግበሩ መጀመርያ ኣብ ኤርትራ ኮይኖም ድምፂ ኣይኮነን ስድራ ቤትካ ብምልኦም ግሒጥካ ብደገ ውፂኻ ንበረኸት መንግስቲ ኣብ 9 ደቁ ውፂኻ ስኻስ ግሒጥካ እንዲኻ ደቅኻ ውፂኻ ደለኻ ኩላ ሰብ ክድሕን ዘይገብሮ ነገር የለን ክነብር ስለ ዝደሊ ወሊዱ ከዓ ንደቁ ኣብቲ ዝሓሸ መንገዲ ከምብረሎም ዝሓሸ እዩ ኣበይ እሞ ስድራና ኣብ ክንዲ በዓልና ብሊብያ ንመፅኣ ቀዲሞም ተረዲእዎም ኣውፅኦምና ነይሮም እንተዝኾኑ ኣባይና ኸርቲ ትብል ስለዚ እቲ ኣብዝሓ ህዝቢ ዘይተረድኦ ዘሎ እሞ ንረብሓታቱ ንመፃኢ ዕድላቱ ኮፍ ኢሉ ክዛተን ክሰማማዕን ዘይበቕዐ ህዝቢ ንስኻ በጃ ክትሓልፈሉ ምኽኣል ማለት ቢተወደድ እናሃለ ምስክርና ንኩላት ቢተወደድ ሒዝዎ ዝመፀ ራእይቲ ኣብ ህዝቢ ኤርትራ ከስርፆ ዝደለየ ከይበፅሖ ዝሰምዕ እዝኒ ከይረኸበ ዝቕበል ኣእምሮ ከይረኸበ እናሃለ ክሳብ ሕጂ ንዝክሮ ግን ድማ እንታይ ጌርና ስለዚ ቢተወደድ ንደቁ ንስድራ ቤቱ ንበዓልቲ ቤቱ ንህዝቢ ኤርትራ ጠፊኡ ዕድሚኡ ክንከስበሉ ዝግበአና ካብኡ ክንረኽቦ ዝግበአና ይረኸብናዮ ስለዚ ብከምዚ ዓይነት ደረጃ ኣብቲ ዘይነቕሐ ህዝቢ በጃ ክሓልፍልኩም ትደልዩ መጀመርያ ስድራ ቤትኩም ኣዝዞም ኣብ ኤርትራ ስለዚ ነቲ ስኻ ክትገብሮ ዘይትኽእል ነገር መፂኻ ኣብ ህዝቢ ካልኦት ክትገብሮ ምፍታን ማለት ዝበለፅ እዩ ስለዚ ብሓፈሻ ህዝቢ ኣብ ዝሞተ ወይ ድማ ኣብ ብሂወት ዝሓለፈ ናይ ታሪክ ተሓታትነት እንተለዎ መድረኽ ይሓልፍ እዩ ምፅእ ኢልካ ተሃዊኽካ ኣብ 30 ደቂቕ መፂኻ ዝመስለካ ተንቲንካ ትኸዶ ነገር ኣይኮነ ስለዚ ካብቲ ናይቲ ህግደፍ ዘውረሰና ፈራዲ ብዘይ ምሕሳብ ስቂልካ ምዝራብ ነፃጊ ሓድሕድካ ምክፍፋእ ንዝሞተ ከይተረፈ በቲ ስኻ ዝመስለካ መንገዲ ምባል ዝኣመሰሉ ነቲ ክቡር ዝኾነ ባህልናን ክቡር ዝኾነ ካይዳናን ስርዓት ህግደፍ በሪዝዎ ብኡ ጠበያትካ ኣብ ዝመፂኹም ተቓለሲና እናበልኩም ብኡ ትኸዱ ኣለኹም ስለዚ ብመሰረቱ እዞም ነገራት እዚኣቶም ክዕረዩ እንተዘይክኢሎም ሰብኣይ ንኸውን ሃገር ኣይንኸውን ብሓፈሻ ሕማቕ ዝገበረ ሕማቕ ገይሩ ኢልና ክንፈርድ እንተደኣ ኮይንና ጨብጥታትን መርትዖታትን ክህልወና ኣለዎ እቲ ኣይገበሮን ንብሎ
ኣብ ስድራ ቤትና ኣብ ነብስና ኣብ ናትና ወገን ቤተሰብካ ክንፍትኖ ኣለና ቁኑዕ እንድሕር ኮይኑ ዘርብሕ እንተኮይኑ ንሱ ስለምንታይ ዝዘርብሕ ደይገበሮ ክንብል ንኽእል ኢና ኣብ ዓዲ ኮይኑ ድምፂ ክኾነካ እሞ በጃኻ ሓልፈልካ ኣብ ሸላታት ክእሰረልካ ስኻብ ዝመፂኻ ብዛዕባኡ ቪድዮታት ክሰርሕ ደቁኻ ንዕኡ ክሰንዎ ኣይደለዩን ኣበይና ኣብ ሸላት ተኣሰር ኣብ ዘይሰምዕ ህዝቢ ተዛሪብካ እንታይ ዝግበር ስለዚ እዝን ካልእ እናበልኩ እቲ ህዝቢ ደጊሙ ክሓስብ ብዛዕባ ታሪኹን ብዛዕባ ዘለዎ ኣብ ስነ ጥበብ ዘለዎ ጀጋኑ ኣብ ታሪኽ ዘለዎ ባህራት ኣብ ኩሉ ዘለዎ መድረኻት ነዚኦም ዘካፍኡ ነዚኦም ዝምንጥሉን ሰባት ተመፅኦም ባዶ ክትርፍኹም ስለዚ ባህር ስነ ጥበበኛ ገዲም በረኸት መንግስቲ ኣብ ቋንቋ ትግርኛን ንህዝቢ ትግርኛን ናይ ጥበብ ኣርሙ እዩ ነዚ ከተግድፎ እንድሕር ደሊኻ ነቲ ጥበብ ትግርኛ ዝበሃል ተፍርሶ ኣለኻ ማለት እዩ ስለዚ በዓል ኪሮስ ኣለማዮ ኣብ ትግራይ ንጉሳት እዩ ኣርማ ጥበብ ናይ ህዝቢ ትግራይ እዩ ንኪሮስ ኣለማዮ ብዝኾነ ይኹን መንገዲ ከተውድቆ ከተብሎ ይትኽእልን ኢኻ ስራሓቱ ፍርያቱ ንቡራት እዩ ስለዚ ናይ በረኸት መንግስቲ ኣብ ስራሓቱ ንቡራት እዩ ካብዛ ሓሊፍካ በቲ እስኻ ዝጥዕመካ መስኻ ተኣምነሉ ክገብር ስለ ዘይከኣለ ብናትካ ወድዓውነት ዝመስለካ ነገር ሂብካ ኣብ 30 ደቂቕ መፂኻ ታሪኽ ናይ 80 ገለን ዓመት ኣብ ጥበብ ዘሕለፈ ሰብኣይ ክትበርዞ ይከኣልን ስለዚ ሰብ እቲ ዝኽእሎን ክገብሮ ዝኽእልን ዓቕምን ምዝራብ ጽቡቕ እዩ ዓቕምኻ ምፍላጥ ጽቡቕ ስለዚ እዝን ካልእ እናበልኩ ብሰላም ይፍለየኩም ክብረት ይሃበለይ ቴንኪዩ ነዛ ቻነለይ ንዕቤታ ሳብስክራይብ ምግባር يعبي وايهم كبرتها باللي تانكيو عب زغط المدب بخالك مزيه يغني